ሰላም ዝኸበርኩም ተኸታተልቲ ቀንዴል፣ ቅድመ ገምጋም ጸወታታት ፕሪምየር ሊግ ዓዲ እንግሊዝ ናይዚ ቀዳመ ሰንበት ዝቐጺሉ ክቐርብ እዩ። ሰናይ ምክትታል። ቶተንሃም ኣንጻር ቸልሲ። ብመስበርቲ ተኣልዮም ዝነበሩ ኤደን ሃዛርድን ቲሞቲ ቡካዮኮን ናብ ልምምድ ከም ዝተመልሱ ክፍለጥ ከሎ፣ ኣብ ናይ ሰንበት ሰዓት 4 ብኣቆጻጽራ ዓዲ እንግሊዝ ዝካየድ ጸወታ ኣንጻር ቶተንሃም ግና ክወርዱ ዘሎ ተኽእሎ ትሑት እዩ። ጋሪ ካሂልን ሴስ ፋብሪጋስን ከኣ ዝሓለፈ ሰሙን ኣንጻር በርንሊ ብዝወጾም ቀይሕ ካርድ ከም ዘይጻወቱ ክፍለጥ ከሎ፣ ቸልሲ ብስዕረት ዝጀመሩ ከም ምዃኖም መጠን፣ ምውቃዕ ቶተንሃም ከም ናይ ዓሚ ዝወድእዎ ፎርም ስለ ዘለዎ ኣብ ሕማቕ ግዜ ትረኽባ ኣላ ክበሃል ይከኣል እዩ። እቲ ጸወታ ኣብ ማእከል ሜዳ ብዝካየድ ጥምጥም መን ዓብለለ ዝምእዘን ኮይኑ፣ ኣሰልጣኒ ቶተንሃም ፖቼቲኖ ምስ ምሉእ ዕጥቁ ከም ዘሎ ይፍለጥ። ኣብ ርእሲ እቶም ዝሓለፈ ሰሙን ዘሰለፎም ቪክተር ዋንያማ እውን ንክጻወት ድሉው ኮይኑ ይርከብ። ብኣንጻሩ ከኣ ንማቲች ናብ ዩናይትድ ዝሸጠት ቸልሲ ናይ ማእከል ብቕዓታ ከምቲ ዝድለይ ክበሃል ኣይከኣልን። እቲ እንኮ ንቸልሲ ተስፋ ክኾና ዝኽእል ከኣ ኣብ ዌምብሊ ናይ ቶተንሃም ግዝያዊ ስታድየም ትጻወት ምህላዋ እዩ። ምኽንያቱ ቶተንሃም ኣብ ዌምብሊ ካብ ዝተጻወተቶ ትሽዓተ ጸወታታት ሓደ ግዜ ጥራይ ስዒራ ዝፍለጥ ምዃኑ እዩ። እዚ ጸወታ እዚ ከኣ ቶተንሃም 3 ብ1 ክትዕወተሉ ተገሚቱ ይርከብ። ሊቨርፑል ኣንጻር ክሪስታል ፓላስ። እዚ ጸወታ እዚ ንቐዳም ሰዓት 3 ብኣቆጻጽራ እንግሊዝ ክካየድ ተመዲቡ ዝርከብ ኮይኑ፣ ክሪስታል ፓላስ ከኣ ኣብ ናይ መወዳእታ ሰለስተ ኣብ ኣንፊልድ ኣብ ዝተጻወተቶ ስዒራ ከም ዝወጸት ይዝከር። ኣብ ድሕሪት ብዘለዎም ድኻም ዝፍለጡ ሊቨርፑል ኣብ መፋርቕ ናይ ሰሙን እዚ ኣብ ምጽራይ ናብ ቻምፒየንስ ሊግ ንምሕላፍ ተጸሚዶም ከም ዝነበሩ ዝዝከር ኮይኑ፣ ንክሪስታል ፓላስ ንምስዓር ዘኽእል ዓቕሚ ግና ክህልዎም ትጽቢት ይግበር። ሳልሳይ ግዜ ካብ ባርሴሎና ናይ 125 ሚልዮን ዩሮ ሎሚ ቢድ ተገይሩሉ ዝተነጽገ ኮቲኖ ከም ዘይጻወት ክፍለጥ ከሎ፣ ከም ትጽቢት ዝግበረሉ ተሸይጡ ተኸይዱ ንጀርገን ክሎፕ ኣብ ክሃንጾ ዝሓስብ ዘሎ ፕሮጀክት ስጉምቲ ንድሕሪት ክኾኖ እዩ። እዚ ግጥም እዚ ብዓወት ሊቨርፑል 2 ብ1 ክፍጸም ትጽቢት ይግበር። ማንቸስተር ሲቲ ኣንጻር ኤቨርተን። እዘን ክልተ ጋንታታት ዝጋጠማሉ ግዜ ሶኒ ሰዓት 8 ምሸት ብኣቆጻጽራ እንግሊዝ ኮይኑ፣ ኣብ ናይ መወዳእታ ዝተረኸበሉ ግዜ ማንቸስተር ሲቲ 4 ብ0 ክትሰዓር ከላ፣ ናይ ኣሰልጣኒ ፔፕ ጓርዲዮላ ዝኸበደ ስዕረት ኮይኑ ተመዝጊቡ ይርከብ። ኤቨርተን ንግልፊ ሲገርሰን ብ45 ሚልዮን ፓውንድ ኣብ ሰሙን እዚ ከም ዘፈረመቶ ዝዝከር ኮይኑ፣ ክወርድ ድዩ ከይወርድ ግን ክፍለጥ ኣይከኣለን። ብወገን ማንቸስተር ሲቲ ከኣ ካይል ዎከርን ዳንኤሎን ናይ መጀመርያ ኣብ ሜዳ ኢትሃድ ክወርዱ እዮም። ሓደ ካብቲ ኣሰልጣኒ ኤቨርተን ኮማን ኣብ ኤቨርተን ዘመሓየሾ ኣብ ማእከል ሓያላት ክኾኑ ስለ ዘኽኣሎም እዩ። ስለዚ ሲቲ ኣብ ክንፊ ኣተኲራ ክተጥቅዕ ትጽቢት ዝግበረላ ኮይኑ፣ እቲ ጾር ከኣ ኣብ ልዕሊ እዞም ናይ መጀመርያ ጸወትኦም ኣብ ሜዳ ኢትሃድ ዘካየዱ ተጻወትቲ ምስ ምዃኑ፣ ማዕረ ክንደይ ንቕድሚት ምኻድን ምክልኻልን ኣዛኒቖም የተግብርዎ ክረኣዩ እዩ። እዚ ጸወታ እዚ ሲቲ 2 ብ0 ክትዕወተሉ ፎርፎርቱ መጋዜን ትግምት። ስቶክ ሲቲ ኣንጻር ኣርሰናል። ስቶክ ሲቲ ንኣርሰናል ዓዲማ ኣብ ተካይዶ ጸወታ ቀዳም ሰዓት 5:30 ናይ ምሸት ብኣቆጻጽራ እንግሊዝ ዝካየድ ኮይኑ፣ ኣሰልጣኒ ስቶክ ማርክ ሂውስ 13 ግዜ ብኣርሰን ቨንገር ብምስዓሩ ዝበዝሐ ግዜ ዘሰዓሮ ኣሰልጣኒ ቨንገር ምዃኑ ይፍለጥ። ሓደ ካብ ቀንዲ መዛረቢ ናይዚ ጸወታ እዚ ከኣ ከም ኩሉ ግዜ ቅድሚ ዓመታት ዝተፈጸመ ግና ክሳብ ሕጂ ዘይዓረፈ ዛዕባ ተኸላኻላይ ስቶክ ሾው ክሮስ ንኣሮን ራምዚ ዝሰበረሉ ኣጋጣሚ እዩ። እቲ ዳርጋ ናይ ጸወታ ኩዕሶ እግሪ ሞይኡ ዳርጋ ከብቅዕ ዘቕረቦ መስበርቲ ብሾው ክሮስ ዝገጠሞ ኣሮን ራምሲ ኮይኑ፣ ኩሉ ግዜ ኣርሰናልን ስቶክን ክራኸባ ከለዋ ዝውጨጮ ግና ኣሮን ራምሲ። ድሮ 7 ዓመት ገይሩ ከሎ ከምኡ ምቕጻሎም ክሳብ ሕጂ ብንጹር ክፍለጥ እኳ እንተዘይከኣለ፣ እቲ ግምታትን ወረታትን ግን ዝተፈላለዩ እዩ። ኣብ መንጎ ደገፍቲ ስቶክ ዝውረ፣ ራምሲ ቀደም ዝተሰብረት እግሩ ንሾው ክሮስ ከላግበሉ ፈቲኑ ክብሉ ከለዉ፣ ገለ እውን ኣጋኒኑ ከም ዝተሰብረ ምሲሉ እዩ ዝዋሳእ ነይሩ ዝብሉ እውን ኣይሰኣኑን እዮም። ገለ ከኣ ሾው ክሮስ ይቕሬታ ሓቲትዎ፣ ይቕረ ኮንካ ስለ ዘይበሎ እዮም ቅርሕንቲ ሒዞም ክብሉ ከለዉ፣ ይቕረ ኮንካ ዘይምባሉ ግና ብቴክስት ገይሩ ጥራይ ይቕሬታ ምሕታቱ እንተወሓደ ሆስፒታል ክበጽሖ ዘይምኽኣሉ እዩ ዘይተቐበሎ እውን ይበሃል እዩ። ኣርሰናል ኣብ ድሕሪት ጋሕመጣት እኳ እንተኾኑ፣ ኣብ ቅድሚት ብዘሎ ሓይሎም ግና ክሽፍንዎ ይኽእሉ እዮም። ስለዚ ኣብ ጸወታ እዚ 2 ብ0 ክስዕሩ ትጽቢት ተገይሩሎም ይርከብ። ስዋንሲ ኣንጻር ማንቸስተር ዩናይትድ። እዚ ጸወታ እዚ ቀዳም ሰዓት 12:30 ብኣቆጻጽራ እንግሊዝ ክካየድ ተመዲቡ ዘሎ ክኸውን ከሎ፣ ስዋንሲ ሲቲ ካብ 1982 ኣትሒዛ ኣንጻር ማንቸስተር ዩናይትድ ጎል ከይኣተዋ ወዲኣ ኣይትፈልጥን እያ። ካብ ቀንዲ መዛረቢ ነጥቢ ከኣ ማንቸስተር ዩናይትድ ኣብ መእተዊ ጸወትኦም ዘርኣይዎ ናይ ግዜ ኣሌክስ ፈርጉሰን ዘዘኻኽር ስታይል ጸወታ እዩ። ዌስትሃም ከም መዐቀኒ ብቕዓት ናይ ሓንቲ ጋንታ ክኾኑ ዘሎ ተኽእሎ እኳ ውሑድ ተኾነ፣ ከምኡ እውን ስዋንሲ ሲቲ። ስለዚ መሪኖ ኣብ ሜድኡ ዘርኣዮ ኣንጸባራቒ ጸወታ ካብኡ ርሒቑ ኸ እደግሞ ዶ ኸውን ዝብል ሕቶ ክምለስ እዩ። ስዋንሲ ሲቲ ንቐንዲ ተጻዋታዮም ሲገርሰን ናብ ኤቨርተን ብምስዳዶም ክዳኸሙ ከለዉ፣ ንማቲችን ሉካኩን ሊንደሎፍን ዘፈረሙ ዩናይትድ ከኣ ብኣንጻሩ ተርኒዖም ይርከቡ። ስለዚ ማንቸስተር ዩናይትድ ኣብ ጸወታ እዚ 3 ብ1 ክትዕወት ትጽቢት ይግበር። እሞኸ ተኸታተልቲ ቀንዴል፣ ናታትኩም ግምታት ከ እንታይ ይመስል? ኣብ ናይ ኮመንት ቦታ ዲስካስ ክትገብሩ ከኣ ይዕድመኩም። ሰላም ንኹልና።